ኣደ ኤሪትራ፣ ኣደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ፣ ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ዓዲ ዘብኻትኪ ናይ ህዝበይ ክብሪ፣ ዳዕሮ ዋዕላና ንጽቡቕ ምኽሪ፣ ወሽመጥ ናጽነት ናብ ዘበን ገድሊ፣ ቦሎኛ ኣሎና ከም ናይ ትማል። ኣደ ኤሪትራ፣ ኣደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ፣ ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ዓዲ ዘብኻትኪ ናይ ህዝበይ ክብሪ፣ ዳዕሮ ዋዕላና ንጽቡቕ ምኽሪ፣ ወሽመጥ ናጽነት ናብ ዘበን ገድሊ፣ ቦሎኛ ኣሎና ከም ናይ ትማል። ሰላም ክቡራት ተዓዘብቲ፣ ፈስቲቫል ኤርትራ 2023 ከምዚ ትዕዘብዎ ዘለኹም ብድሙቕ ኣገባብ እዩ ዝካየድ ዘሎ። ንሕና እውን ብወገንና ንቁሸታት ዞባ ደቡብ፣ ዞባ ዓንሰባ፣ ዞባ ሰሜናዊ ቀይሕ ባሕሪ ዝምልከት መደብ ሒዝና ቀሪብና ኣለና። ክትከታተሉና ብኽብሪ ንዕድም። ሕራይ መጀመርያ ኣዚና ነመስግነካ ስነ ጥበበኛ ኣቶ ኣማኑኤል። ብምቕጻል ኣብ ቁሸት ዞባ ደቡብ ኢና ዘለና። ኣቐዲምና ድማ ባህላዊ ትርኢት ክንርኢ ጸኒሕና ኣለና። ብሓፈሻ ዞባ ደቡብ ነዚ ፈስቲቫል ንምዕዋት ወይ ከኣ ዝበለጸ ንምድማቕ ዝገብሮ ምድላዋት ከመይ ይመስል? ኣብዚ ኸኣ ኣብ ምንታይ ኢኹም ትነጥፉ ዘለኹም ብቐንዱ? ሕራይ የቐንየለይ። ዞባ ደቡብ ጉጅለ ባህሊ ልዕሊ ናይ ክልተ ወርሒ ዝኾኑ ምድላዋት ጌርና ኢና ናብዚ መጺና ዘለና ማለት እዩ። መጀመርያ ኣብዚ ቁሸት እዚ ንባዕሉ ውድድር እዩ እዚ ማለት እዩ። ካብ ንግሆ ሰዓት 8 ጀሚርና ክሳብ ፋሩስ ኣለና ኩሉ ግዜ ኣብዚ ማለት እዩ፣ ንግሆ ንግሆ። ድሕሪኡ ካብ ሰዓት 4 ንንዮ ዘለዎ ዞባታት ዝወዳደራሉ ስቴጅ ስለ ዘሎ፣ ድሕሪኡ ከዓ ኣብቲ ናይ ውድድርና ማለት እዩ ንኸይድ። ስለዚ ነቲ ባህሊ ንምድማቕ፣ ነዚ ነጋድያን ናይ ፈስቲቫል ብምሉኡ ካብ ደገ ይኹን ካብ ውሽጢ ዝመጽእ ከመይ ጌርና ነቲ ባህልታት ነላልዮ፣ ከመይ ጌርና ትልሂታትና ድዩ ኣለባብሳና ድዩ ብምሉኡ ከመይ ጌርና ነቲ ዝመጽእ ነጋድያን ነላልዮ እዩ ዘሎ እቲ ስራሕና ማለት እዩ። ሕራይ እስከ ድሮ ሳልስቲ ኣቑጺሩ ኣሎ ፈስቲቫል ኤርትራ 2023። ዛጊት በጻሕቲ ዝወሃበኩም ዘሎ ርእይቶ እንታይ ይመስል? ንስኹም ብወገንኩም ከ ንህዝቢ ንምሕጓስ ትገብርዎ ዘለኹም ጻዕርታት እንታይ ይመስል? ብሓቂ ህዝቢ ብጣዕሚ ጽቡቕ እዩ ዘሎ ማለት እዩ። ተሓጒሱ ኣሎ፣ ናፊቕዎ ስለ ዝጸንሐ፣ ምስ ዝነበረ ናይ ኩነታት ናይ ኮሮና ናይ ካልእ ደው ኢሉ ስለ ዝጸንሐ እቲ ፈስቲቫል ብሓፈሻ ህዝቢ ኣዝዩ ናፊቕዎ፣ ንሕና እውን ንባዕልና ናፊቕናዮ ጸኒሕና ማለት እዩ። እቲ ህዝቢ ኣዝዩ ብምግራም ምሳና እንዳኣተወ ስዕስዕ፣ ኣድናቖቱ ኸኣ እናገለጸልና ከይድ ኣሎ። ንምዕቃብ ባህሊ ትገብርዎ ዘለኹም ስራሕ እንዳመስገኑ፣ ንሳቶም ከኣ ተሓጒሶም፣ ኩሉ ህፃን ይኹን ዓብዪ ሽማግለ ብምሉእ ብሕጉስ መንፈስ እዩ እዚ ፈስቲቫል ዝቕርዓት ዘብዕሎ ዘሎ ማለት እዩ። ሕራይ እስከ ከምዚ ኣቐዲምካ ዝገለጽካዮ ኣብቲ ናይ ድሕሪ ቀትሪ ውድድራት ናይ ዞባታት ዝተፈላለየ ኣሎ። ብወገንኩም ኣብዚ ዓመት እዚ ንምዕዋት ዘለኩም ተስፋ እንታይ ይመስል? እዋእ፣ ሕጂ ኩለን ዞባታት ክዕወታ ኢለን እየን ዝመጻ ማለት እዩ። ንሕና ከኣ ክንዕወት ኢልና ብግቡእ ሰሪሕና ኢና መጺና። ልዕሊ 20 ደርፊ፣ ሓደሽቲ ደርፍታት ኣብ ሳሆን ትግርኛን ብክልቲኡ ብሄር ተዳሊና መጺና ኣለና። ድሮ ሎማዓንቲ ሰሉስ እዩ ዝኸውን ዘሎ፣ ሰዓት 4 መደብ ኣለሃና ማለት እዩ። ብዛ ስቴጅ ናይ ያታዊ መሳርሒ ሙዚቃን ከምኡ ኸኣ ናይቲ ባህልን ማለት እዩ፣ ናይ ትልሂታት ዘለዎ ማለት እዩ። ድሕሪኡ ሓሙስ እውን ኣለሃና ከምኣ ማለት እዩ። ሓሙስ ከኣ ልክዕ ሰዓት 6 ትጅምር መደብ ኣለሃና። ቀዲምና ከኣ ሰንበት ጀሚርና ሰዓት 8 ነይርና። ስለዚ ክንዕወት ኢልና ኢና መጺና፣ ሕና ሙሉእ ምድላዋት ጌርና ዘለና ማለት እዩ። ስመይ መምህር ደበሳይ ዕቑበ ይበሃል። ብናይ ምድኳን ኣባይቲ ካብ ዞባ ደቡብ ተወኪለ መፂአ ኣለኹ። ሕጂ ንገልጾ፣ ምናልባት ብዛዕባ እዛ ገበላ ትበሃል ወይ ከዓ ደንበ ትበሃል እንታይ እንታይ ትሕዝቶ ኣለዋ እዩ። እዛ ዘለናያ ቦታ ገበላ ትበሃል፣ ገበላ ናይታ ህድሞ መነባብሮ ኣባይቲ። ኣብዛ ውሽጣ እዚኣ ከዓኒ፣ ጉድጉዶ ኣለና። ደቂ ኣንስትዮ ኩሉ ግዜ ጉድጉዶ ጎድጒደን ንምንዳድ ዝጥቀማሉ ማለት እዩ። ከምኡ እውን ኣብዛ ገበላ ንእዲ ናይ ሰብኣይ ዝድቅሰላ ኣለሃና። ኣብ ልዕሊኣ ከዓ ክዳኑ ዘቐምጠላ፣ ሰታሪት ትበሃል ኣላትና። ከምኡ እውን ኣብዚ ውሽጢ ገበላ መብላዕ ኣብዑር ኣለና። ከምኡ እውን ኣርዑተ ነዊት፣ ከምኡ እውን መነትሒ ወይ ከዓኒ መልፍዒ ቆርበት፣ መልፍዒ ቆርበት ንምራን ይኹን ንመፅዓን ይኹን፣ ከምኡ እውን ንዝተፈላለየ ማእሲ ዝጥቀምሉ መነትሒ ዝበሃል ኣብኡ ኣብቲ ውሽጡ፣ ዕንጉለን ሽንትን ጌርካ ነቲ ዝነበረ ወይ ከዓ ነቲ ቆርበት ከም ዝምለጥ ይገብርዎ። ካልእ ዝተፈላለዩ መሳርሒታት ከም ባላ መምፅኢ ዕንፀይቲ ካብ በረኻ ኣለና፣ ኣብ ኣድጊ ፅዒና ነምፅኣሉ፣ ሆየ ሆየ ኣለና። እዛ ገበላ ከዓኒ ዓንዲ ብህድሞ፣ እዛ ህድሞ እዚኣ ብዓንድን ብገመልን ብሰረወን ብመዝበብን ከምኡ እውን ብጉራንዳን ዝቖመት እያ። ኣነ ሽመይ መሓሪ በርሄ እልፉ ይበሃል። ካብ ዞባ ደቡብ ናይ ያታዊ መነባብሮ ዝገልጽ ወይ ከዓ ዘረድእ ሰብ እየ። ሕጂ ንኣብነት እዚ ያታዊ ኣቑሑትና ብኸምዚ ዝስዕብ ክንገልጾ ወይ ከነረድእ። ንኣብነት እዚ መናፍሕ ይበሃል። እዚ መናፍሕ እዚ ቅድሚ ዘሎ ሕጂ ምምጽኡ ነጆ ናይ ሓዊ ነገር በዚ ገይሮም ነቲ ሓዊ እፍ ኢሎም ማሕረሻ፣ ፋስ ወዘተረፈ ከምኡ ዝመሰለ ነቲ ሓዊ እፍ እንዳበሉ ወይ ከዓ ከም ምድባድ ገይሮም ዝጥቀምሉ ቦታትና እዩ። እዚኣ ከዓ ጋሳ ትበሃል። እዛ ጋሳ እዚኣ እንታይ እያ? ቅድሚ ካቦት ይኹን ዝኾነ ይኹን መከላኸሊ ናይ ዝናብ ምምጽኡ ኣቦታት ብሳዕሪ ሰሪሖም ከምዚ ገይሮም ኮፍ ኣቢሎም ኣብቲ መዓልታዊ ንጥፈታት ናይ ዕዮኦም፣ ናይ ማሕረስ ድዩ፣ ናይ ጻህያይ ድዩ፣ ናይ ዝኾነ ይኹን ዘካይድዎ ነበረ ካብ ዝናብ ንመከላኸሊ ይጥቀምሉ እዩ። እዚ ከዓ ዓብየት ወይ ከዓ ጥማሞ ይበሃል። ካብ ቆርበት ናይ እንስሳ ዝስራሕ ኣቑሑት እዩ። እዚ ጥማሞ ንብሎ። እዚ ጥማሞ እዚ ናይ ዝራብዕ ናይ እኹል ጣዕዋ ዝስራሕ እዩ። በዚኣ ሰፊና ብቕድሚት ኣፉ፣ እዛ ናይ ክሳድ ረእኹም እዚኣ ኣፍ ኣውፂእና ስጋዕ ኣርባዕተን ፈረቓን ስጋዕ ሓሙሽተ ገረወኛ ዝሕዝ እዩ። ካብ ናብ መጓዓዓዚ እኽሊ ዝጥቀምሉ ቦታትና እዩ። እዚ ዓብየት ይበሃል። እዚ ካብዚ ጥማሞ ዝበልናዮ እዚ ይዓቢ፣ እዚ ከኣ ስጋዕ ሽዱሽተ ገረወኛ ዝኸውን ይሕዝ፣ 120 ኪሎ ማለት እዩ። እዚ እውን ብኸምኡ ዝጥቀምሉ ኣቦታትና እዩ። እዚ ለቖታ ይበሃል። ካብ ጤል፣ ካብ ኣጣል ዝስራሕ እዩ። ሓደ ክልተ ገረወኛ፣ ክልተ ገረወኛን ፈረቓን ዝሕዝ እዩ። እቲ ካብ ናብ ዝጓዓዝሉ ዝነበሩ ብፈረስ ወይ ብበቕሊ ኣቦታትና፣ እዚ ኣብቲ ልዕሲ እታ በቕሊ ጽዒና ኮፍ ኢልና ንጥቀመሉ ነበርና። እዚ ልጓም ይበሃል፣ እዚ ርኻብ ይበሃል፣ እዚ ከኣ መእንጎቲ ብድሕሪ ዝኸውን እዩ። እዚ እቲ ኮረሻ ብጠቕላላ። እዚኣ ድማ ታቱላ ንብላ። እዛ ታቱላ እዚኣ ንምንታይ እያ ትጠቅም? ዝኾነ ኣዋጅ ካብ መንግስቲ እንተ ደኣ መጺና፣ ናብ ምስሌነ ተመሓላሊፉ፣ ናብ ጭቃ ዓዲ ምስ ተመሓላለፈ፣ ኣብ ክንዲ ብኳደረ ጸዊዕካ ብሰብ፣ ቅድም ኳደረ እዩ ነይሩ። ሕጂ ግን ኣብ ዝባን ህድሞ መጺኡ ነዚኣ ቱት የብላ እሞ እቲ ዝተኣዘዘ ሰብ፣ ሰብ ይእከብ፣ መእከብ ሰብ እያ እዚኣ። ዙርያኺ ጌርኪ፣ ጥልፍኺ ጌርኪ፣ ሰለል በልለይ ሜዳ ወሪድኪ፣ ቀጣን መዓንጣ። ኣነ ግደይ ተስፋይ ይበሃል፣ ካብ ዞባ ደቡብ ኣባል ሚኒስትሪ ትምህርቲ እየ። እዚኣ ዘለናያ ቦታ ውሻጠ እያ ትበሃል። ኣብ ህድሞ ብሄረ ትግርኛ በዚ ንሪኦ ዘለና ኣቃውማ ዝተሰረተ ወይ ዝቆመን ዝተሰርሐን ኮይኑ፣ እዚኣ ክሳድ ውሻጠ ንብላ። ናብዚኣ ኣቲና ከዓ ውሻጠ መነባበሪ ናይ መግቢ መዳለውን ካልእ ካልእ ንጥፈታትን ንጥቀመላ ወይ ንቀሳቐሰላ እያ። ናብዚ ገጽና ተኣቲና፣ እዚ ከዓ ውሻጠ ባሕሪ ንብሎ፣ ውሻጠ ሕጊ እውን ይበሃል እዩ። ውሻጠ ዑቕባ። እዚ ዝበሃለሉ ምኽንያት ድማ ዝኾነ ብሓንሳብ ኣብ ትነብረሉ እዋን ኣብ ሰብ ሓዳር ዝኾነ ምስሕሓብ ወይ ድማ ምጉርፋጥ ምስ ዘጋጥም፣ ኣደ ምሉቕ ኢላ ኣብዚኣ እንድሕር ደኣ ኣትያ ተዓቒባ ኣላ፣ ደሓን ኢሉ በዓል ቤት ንምድሪ ቤት እዩ ዝጥወ፣ ንድሕሪት እዩ ዝምለስ። በዚ ምኽንያት ብሕጊ እንዳባ ኸኣ ዑቕባ ኣደ ወይ ድማ ዑቕባ ሰበይቲ ተባሂላ ከም ካልኣይ ስሙ ይጽዋዕ ማለት እዩ። እዛ ክሳድ ውሻጠ እዚኣ ንዓኣ ዋሕሳ እያ። እዚኣ እያ፣ ካልእ ዘናግፋ ዘተዓርቓ ሰብ ወይ ኣካል የለን። ስለዚ ሕጊ ወይ ዑቕባ ዝተባህለሉ ምኽንያት ንሱ እዩ። ናብዚ ኣገልግሎት ወይ ድማ ኣጠቓቕማ ናይ ውሻጠ እንድሕር ክንገልጽ ኮይና ኸኣ፣ ከምዚ ንሪኦ ዘለና ኣቀማምጣ መነባበሪ ንብረትና ወይ መደራበያ ንብረትና ነዚ ንሪኦ ዘለና ይመስል። በዚ ክንጅምር እንድሕር ኮይነ፣ እዚ ኣልባ ንብሎ። ኣልባ ኣብ ሓደ ሓደ ተፌቶ እውን ይጽዋዕ እዩ። ልሙድ ኣዘራርባ ናህና ግን ቋንቋኡ ስሙ ኣልባ ይበሃል። ተወዚባ እያ ደላ ከም ትርእይዋ ዘለኹም። ጸባ ተሓሊባ ምስ መጸት ካብ ኩሮ ብቐጥታ ናብታ ኔው ንህለት መንጠቢት ንብላ ኣላ። ኣብዚኣ ዳሕራይ ክንሪኣ ኢና። ኣብታ መንጠቢት ይረግእ። ኣብ መንጠቢት ረጊኡ ኣብ ኣልባ ተገልቢጡ ይሕቆን እሞ ምስ ጸዓየ ልኻይ ገፊፍካ ኣብዛ ጢና ትእክባ። ኣብኡ መኺኹ ተጻርዩ ዝግ ኢሉ ድማ ኣብ መንጠቢት ትበሃል ኣላ፣ ኣብዚኣ ኣብ መቐርሰሚቶ ትበሃል ኣላ፣ ኣብ መቐርሰሚቶ ይዕቀብ። ብጽፈት ተዓቂቡ ድማ ኣብ ተደላይነቱ በብእዋኑ ከም ንጥቀመሉ ንገብር። ናብኡ ተጠዊና ክንርእየና፣ እሰን ኣቀማምጠአን ኣብ ዘንቀ ጠልጠል መበሊአን ምኽንያት ድማ ሙቐት ከይህውኾ ዛሕሊ ክረክብን ካብ ዝኾነ ይኹን ብከላን ለመምታን እውን ነፃ ንክኸውን ኣብዘን ትርእይወን ዘለኹም ከባቢ ይቕመጣ ማለት እዩ። ናብዚ እንድሕር መፂና፣ እዚኣ ባንኩላ ኢና ንብላ፣ ሓምሓም እዩ፣ ኣይተኸፈተን። ዘርኢ ኣለዎ ውሽጡ፣ ንዝተፈላለየ መዓላ ኣብ እዋኑ ከፊትና ክንግልገለሉ ዝተዓቂቡ ኣሎ። ካብዚ ንሪኦ ዘለና ባንኩላ ዝወፃ እተን ሽክናታት ኣብዚኣ ዘለዋ፣ ሸሎኻ ንእሽተይ መቕድሒ ስዋ እዩ። ጎምቦዞ ዓቢ መቕድሒ ስዋ። ካብኣ ከይወፃና በዚአን ክንቅፅለን። እዘን ንሪአን ዘለና ነናተን ኣገልግሎት እዩ ዘለወን። እዚ ዓቢ ጎምቦዞ ውፅኢት ናይ ሽክና ኮይኑ መቕድሒ፣ ከምዚ ሎሚ ሰርቪስ ንጥቀመሉ ዘለና ወይ ጆክ ንጥቀመሉ ዘለና፣ ንኸምኡ መንጃባርር ስዋ ኣብ ገንኢ ይኸውን፣ መቃዳድሒ ስዋ ንጥቀመሉ ማለት እዩ። ገንቦዞ ንብሎ። እዛ ሸሎኻ እዚኣ ንእሽተይ እያ፣ ሴራህና ኣላ ዓባይ ኣብዛ እንዳ ቤት ምሕጻን ኣላትና። እዚኣ ሸሎኻ እዚኣ ኸኣ መስተዪ ስዋ እያ። ኣብ መንበር ክትቅመጥ ከላ በዓል ቤት ወይ ሰብኡት ዓዲ፣ ዓበይቲ ዓዲ ዝጥቀሙሉ እዚ ገንቦዞ፣ ሸሎኻ ይበሃል። መቀዳድሒ ስዋ እዩ። ስመይ መምህር ኢብራሂም መሓመድ ይበሃል። ካብ ዞባ ደቡብ ብሄረ ሳሆ ማለት እዩ። እታ ቀንዲ መለለይትና ኸኣ እታ ጥንታዊት ሓወልቲ በለውኮለው ኮይና ምስ ክልተ ሃዳምን ቁሸት ዞባ ደቡብን። ሕጂ ኣብዚኣ ኣቲኹሞ ዘለኹም ከኣ ዓዶ ዓረ ተባሂሉ ይጽዋዕ። ዓዶ ዓረ ከምዚኣ ልክዕ ኣብዚኣ ዘላ ኸኣ እቲ ንብረት፣ እዚ ኩሉ ተሰቒሉ ዘሎ ንብረት ከኣ ኣደ ገና ከሎ መርዓ ንጓላ ኣዳልያ፣ መዓልቲ መርዓ ኸኣ ነዚ ንብረት እዚ ኣዕጢቓ ናብ እንዳ መርዓዊ ትሰዳ ማለት እዩ። መርዓዊና እዚ ትርእይዎ ዘለኹም እዩ። ዓርኪ ኸኣ ዓርኪ ርእሲ ኣብ ጥቕኡ ኣሎ። መርዓትና ኩሉ ግዜ ኸኣ ኣብ መጋረጃ ኢኻ ኮፍ ትብል። መጺኻ ኣብ ብሄረ ሳሆ ክንኣቱ ይፍቀድ ዶ ትብል? እወ እቶ ምስ ተባህለ ትኽ ኢልካ መጺኻ ንመርዓዊ ሰላም ኢልካ ኸኣ ንመርዓዊ ቀዳምነት ሰላም ትብል። ብድሕሪኡ ምስ መርዓዊ ሙሉእ መዓልቲ ክተዕልል ትኽእል ኢኻ። እንተ ናብ መርዓት ኣብ ምሕላፍ ግን መቃልዒ ዝበሃል ኣሎ። መንቃልዒ ከፊልካ ናብ መርዓት ይእቶ ማለት እዩ። ሕራይ፣ ስመይ መምህር ዓብዱ መሓመድ ኑር ይበሃል። ካብ ዞባ ደቡብ እየ። ኣብዚ ናይ ሎሚ ዓመት ፌስቲቫል ሒዝናዮ መጺና ዘለና። እዚኣ ብሓፈሽኡ ክንሪኣ ከለና ገዛ ናይ ብሄረ ሳሆ እያ። ኣብ ዞባ ደቡብ ዝነብሩ ብሄረ ሳሆ ልክዕ ከምዚ ዓይነት ህድሞ እዩ ኣብ መንበሪኦም ማለት እዩ። ሕጂ ኣብዚ ደንበ ንሪኦ ዘለና ሎሚ ዓመት ንምርኢት ኢልና ሒዝናዮ መጺና ዘለና ሓደ መጻወድያ ሩጋ ዝበሃል መጻወድያ ናይ ነብሪ ማለት እዩ። ቀደም ብሄረ ሳሆ ንነብሪ ከመይ ገይሮም ኣብ መጻወድያ ክሕዝዎ ይኽእሉ ከም ዝነበሩ ዘርኢ ምርኢት ኣምጺና ኣለና ማለት እዩ። ካልእ ከምኡ እውን ኣንበጣ ኣብዚ ኣምጺና ኣለና። ቀደም ዋላ ክሳብ ሕጂ እውን ሓሓሊፉ ኣብ ብሄረ ሳሆ ኣንበጣ ይብላዕ እዩ። ኩሉ ኣንበጣ ዝበሃል ዘይኮነስ ኣሎ ዓይነት ዝብላዕ ኣንበጣ ኣሎ ማለት እዩ። ንሱ ሒዝካ ከመይ ጌርካ ኣብሲልካ ኣብ ጥቕሚ ከም መግቢ ተውዕሎ ከዓ ዘርኢ ምርኢት ሒዝና መጺና ኣለና ማለት እዩ። ካልእ ብሓፈሽኡ ኣነባብራ ብሄረ ሳሆ ኩሉ ኣብታ ውሽጢ ገዛ፣ ኣብታ ማእኸል ገዛ ናይ ኣቦን ናይ ኣደን ዘርኢ ምርኢት ኩሉ ሒዝና መጸና። ቀንዲ ኣብታ ምድሪ ቤት ክትኣቱ ከለኻ ከዓ ማካዶ ትበሃል ኣላ። እታ ማካዶ ኣብ ብሄረ ሳሆ ቀንዲ ሕላገት ወይ ከዓ እታ ቁልፊ ዝኾነት እያ ማለት እዩ። ኩላ ስድራ ኣብ ዝወዓለት ውዒላ፣ ኩላ ተኣኪባ ምሸት ይኹን ንግሆ ውዕሎኣ ትገልጸላ መጋርያ እያ ማለት እዩ። እታ ማካዶ ንብላ ኣዳ ብኣ ኮይና እውን ኣብታ ማካዶ ንብላ ዘለና ቦታ ኮይና ብዙሕ ነገራት ከተሰላስል ትኽእል። ኣመት ቆልዓኣ እንዳገበረት፣ ኣብ ሂደለ ዘሎ ቆልዓ እንዳጻወተት፣ ካልእ እውን ብርኩታ እንዳሰርሐት፣ እንዳገዓተት፣ ቡን እንዳስተየት፣ ንሰብኣያ ይኹን ንደቃ ቡን እንዳፍልሐት ኣብ ሓንቲ ቦታ ኮይና ኣርባዕተ ሓሙሽተ ዓይነት ስርሓት ከተካይድ ትኽእል እያ። ኩላ ስድራ ኣብ ዝወዓለት ውዒላ ኣብታ ማካዶ ተኣኪባ ውዕሎኦ ትነጋገር ማለት እዩ። ካልእ ግን ሓፈሻዊ ንብረት ናይ ብሄረ ሳሆ ክሳብ ሕጂ እውን ዝጥቀምሉ ዘለዉ ዘይጠፍአ ሒዝና መጺና ንምርኢት ኣቕሪብናዮ ኣለና። ኣነ ዮሃንስ ኣብርሃም በሃል፣ ካብ ደቀምሓረ መጽየ። እዚአን ከዓ ስየና፣ እዚኣ ከዓ ሶፉ፣ እዚኣ ከዓ ኣሙ። ሕጂ ናይ ብሄረ ሳሆ ብጣዕሚ ዘይንፈልጦ ዝነበርና ባህሊ፣ ርኢናዮ። እቲ ናብራና ነበረ ናይ ሕጂ ዘሎ ኣካይዳና ናብዚ ከምዚ ዓይነት ክንቅይሮ፣ እቲ ባህልናሲ ጽቡቕ ከም ዝኾነ፣ የዕጋቢ ከም ምዃኑ፣ በዚ መሰረት እዚ ከዓኒ ሕጉሳት ኢና። ብጣዕሚ ዓመት ንዓመት ከዓኒ ከምዚ ጌርና ክንሕልፎ ግበረልና። ሕራይ፣ እንታይ ዝመሰጠካ ነገር ኣሎ? ካብቲ ናይ ካልኦት ብሄር ፍልይ ዝበለ ዝረኸብካዮ ተሎ ክትነግረኒ። ኣብዚ እንታይ ኣሎ መሲልካ፣ ሕጂ እቲ ክብሪ ናይ እታ መርዓት ማዕረ ክንደይ ማለተይሲ፣ ተኸባቢርካ ምንባር ብጣዕሚ ጽቡቕ ብሄር ዘለዎ እዩ። ካብቲ ናይ ግጥሚ ናይ ቀደም ናይ ኣቦታትና ገለመለ ዘምጽዎ ብዙሕ ነገር ኢኻ ትርኢ፣ ኣብ ቴሌቪዥን፣ ኣብ ሬድዮ ትሰምዖ ማለት እዩ። እቲ ናይ መርዓት ኣከባብራ ማዕረ ክንደይ ማለተይሲ፣ ከምዚ ምሸሎ እቲ ባህሎምሲ ዲፕሊ ጥንቁቕ፣ ከምቲ ናይ ቀደም ኣተሓሕዛ፣ እታ ኣደ መርዓዊ ከመይ፣ ዓርኪ፣ እታ መሓዛ ከመይ ገይራ ከም ዝሓዘቶ ብጣዕሚ ደስ ይብለካ። ቁሸት ዞባ ሰሜናዊ ቀይሕ ባሕሪ ኢና ዘለና። ሰሜናዊ ቀይሕ ባሕሪ ለብዘበን እንታይ ምድላዋት ኢኹም ጌርኩም ዘለኹም? ክንደይ ብሄራት እየን ተሳተፍቲ ኣብዚ ናይ ቁሸት ዞባታት? ህዝቢ ኸኣ ብሓፈሻ ከመይ ይከታተሎ? እንታይ ግብረ መልሲ ትረኽቡ ኣለኹም? ሕራይ፣ እንቋዕ ደሓን መጻኹም። እንቋዕ ኣብዚ ኣብቅዓና። ሽመይ ዮታም ገዛ ይበሃል። ግዜያዊ ሓላፊ ኣሃዱ ፌስቲቫላትን ጥበባትን ኣብ ዞባ ሰሜናዊ ቀይሕ ባሕሪ እየ። እዚ መጺናዮ ዘለና ወይ እዚ ተረኺብናሉ ዘለና ቦታ ቁሸት ያታዊ ድኮና ዞባ ሰሜናዊ ቀይሕ ባሕሪ እዩ። ኣብዚ ናይ ሎሚ ዓመት ቁሸት ብኣርባዕተ ብሄራት ኢና ንሳተፍ ዘለና ዞባ ሰሜናዊ ቀይሕ ባሕሪ። ብሄረ ትግረ፣ ዓፋር፣ ሳሆ፣ ራሻይዳ ቀሪበን ኣለዋ። እቲ ንሳተን ሒዘንኦ ዘለዋ ትሕዝቶ ድማ እቲ ያታዊ ተጨባጥን ረቂቕን ወይ ከዓ ዘይተጨባጢ ባህላዊ ውርሻታት እንብሎም ዘለና ካብቶም ክንሪኦም ክንድህስሶምን ንኽእል ስልማታት ይኹኑ፣ መንበሪ ቤታት ብተፈላለዩ ጥረ ነገራት ዝስርሑ ይኹኑ፣ መሳርሒታት ይኹኑ፣ ናውትታት ይኹኑ፣ ክሳዕ እቲ ወግዒ፣ እቲ ዘይጭበጥ ረቂቕ ባህላዊ ውርሻ እንብሎ ዘለና ሒዛ ቀሪባ ኣላ፣ እዛ ናይ ዞባ ሰሜናዊ ቀይሕ ባሕሪ ማለት እዩ። ከምዚ ንሪኦ ዘለና ኸዓ ኣብዚ ብዙሕ ተዓዛቢ ኣሎ። ህዝቢ እውን ነዚ ቀሪቡ ዘሎ የስተማቕሮን ካብኡ ብፍላይ ካብቲ ዝቐርቡ ዘለዉ ባህላዊ ውርሻታት እውን ይመሃርን ፍልጠት ይውስኽን ድማ ኣሎ። ሕራይ፣ እስከ ኣብዚ ከም ንዕዘቦ ዘለና ብሄረ ትግረ፣ ብሄረ ዓፋር፣ ብሄረ ራሻይዳ፣ ብሄረ ሳሆ ኣለዉ። ሕጂ እዘን ብሄራት ኣብ ምንታይ ዘተኮረ ምድላዋት እየን ገይረን መፂአን ዘለዋ? እዘን ብሄራት ሕጂ ሓደ ኣብቲ ያታዊ መነባብሮ እየን ዝያዳ ኣተኲረን ዘለዋ ማለት እዩ። ንኣብነት ኣብ ብሄረ ሳሆ እንተ ደኣ ኸድና ነቲ ያታዊ መነባብሮ ዝውክል ካብቲ ሰቕሎ ዝበሃል መንበሪ ቤት ኣትሒዝና ክሳዕቶም ዝነኣሱ ናውትታት ሒዙ ቀሪቡ ኣሎ ማለት እዩ። ምስኡ ዝኸይድ ወግዒ እውን ኣዳልዩ ኣሎ ማለት እዩ። ከምዚ ንሪኦ ዘለና ናይ ብሄረ ዓፋር ከዓ ዓሲዓሪ ዝበሃል መንበሪ ቤት፣ ዓዩንታ ዝበሃል መንበሪ ቤት፣ ካዴ ዝበሃል ናይ ቀደም መንበሪ ቤት ሒዙ ቀሪቡ ኣሎ ማለት እዩ። እዚ ንሪኦ ዘለና ናይ ራሻይዳ ከዓ እቲ ያታዊ ወይ ከዓ እቲ መበቆላዊ መንበሪ ቤት ሒዙ እውን ቀሪቡ ኣሎ። ኣብዚ ድማ ኣብቲ ናይ ትግረ ከዓ ሕማር ዝበሃል ናይ ቀደም ያታዊ ቤት ሒዙ እውን ቀሪቡ ኣሎ ማለት እዩ። ናይ ሓማት ቀንዲ መንበሪ ቤት ምስ ናይ መርዓውቲ ሒዙ ቀሪቡ ኣሎ ማለት እዩ። ሕራይ፣ እስከ ከምዚ ድሮ እውን ንሪኦ ኣለና፣ ህዝቢ ብብዝሒ እዩ ነዚ ዝከታተሎ ዘሎ። ዛጊት ግብረ መልሲ እንታይ ረኺብኩም ኣለኹም ካብ ህዝቢ? ከምዚ ትሪኦ ዘለኻ ህዝቢ ኣትዩ የስተማቕሮ እዩ ዘሎ። ካብኡ እውን ብዙሕ ትዕዝብትታት ኣሎ። በዚ ቀሪቡ ዘሎ ትሕዝቶታት እውን ህዝቢ ሕጉስ ከም ዘሎ ክንርዳእ ንኽእል። ሓተ ግብኦ ቤለ ሼኽ እብራሂም ወስልጣን ይትሰበር ቤለ ሞረት ኣማለ ቀጣን። ሓተ ንግባእ ዜማ ሓተ ዲብላ ሜዛን ሓተ ምንዲ ጋናቱ ገበይ ሰና ለሼጣን። እንቋዕ ብደሓን ጸንሓኹምና። ኣነ ካብ ባሕሬን እየ መጺአ፣ ሳራ እበሃል። እዚኣን ጓለይ ሳባ ሓራይት ትበሃል። ብጣዕሚ ናይ ዓዳ ናይ ብሄራታ ከላለያ እየ መጺአ። ብጣዕሚ ከኣ ደስ ዝብል እዩ ኤክስፖ፣ ከምዚ ናይ ሎም ዘበን ኣይረኣናን። ሕራይ፣ እስከ ኣብ ቁሸት ዞባ ሰሜናዊ ቀይሕ ባሕሪ ኢና ዘለና። ኣብዘን ቁሸት ናይ ዞባ ሰሜናዊ ቀይሕ ባሕሪ እንታይ እንታይ ተዓዚብኪ ኣለኺ? እንታይ ዝመሰጠኪ ነገር ኣሎ? ኩሉ መሲጥኒ ብሰራሓ። ኩሉ ነገር ናይ ብሄረ ትግረ ርእየ፣ ናይ ብሄረ ትግረ ርእየ ውሽጢ ኩሉ ናይ ብሄረ ኩናማ፣ ናይ ብሄረ ዓፈር፣ ናይ ሕዳረብ ኩሉ እንዳረኤና ኢና እንዳመጻና ኢና ተዓዚብና። ሰባሕ ከኣ ብዓቢኡ እንዳላለኽዋ እየ መጽየ። I saw a house Sawa, like, a lot of stuff, and I learned a lot about Eritrea culture, and that's, like, the nice things ever I've seen, like, so. ሓቴ ግብኦ ቤለ ሼኽ እብራሂም ወስልጣን ይትሰበር ቤለ ሞረት ኣማለ ቀጣን። ሓቴ ንግባእ ዜማ፣ ሓቴ ዲብላ ሜዛን፣ ሓቴ ምንዲ ጋናቱ ገበይ ሰና ለሼጣን። የወይ ላሌ ላሌ ሓቴ ለጋብ ኩሉ። የወይ ላሌ ላሌ ናክዶት ጻዕዳ ምዕሉ። የወይ ላሌ ላሌ ሓቴ ለጋብ ኩሉ። እሺ፣ ሽመይ ወልደ ትንሳኤ ባህልቢ ይበሃል። ኣብዚ ዘለናዮ ቦታ ኣጉዶ ናይ ብሌን እዩ፣ ብሄረ ብሌን ፌስቲቫል ኣስመራ 2023 ማለት እዩ። ዝመጻእናሉ ከባቢ ወይ እንነብረሉ ከባቢ ከዓ ናይ ብሌን ጀነራሊ ኣብዚ ዞባ ዓንሰባ ከባቢ ከረን እንነብር ማለት እዩ። ሕጂ ብዛዕባ እዚ ንብረት ናይ ገዛና ናይዚ ኣጉዶ ክገልጸልኩም። እያ እራይ እዛ ኣዴና እያ፣ ወርቂ ተሸሊማ እነሀለት ኣደ ናይ ብሌን ትርእይዋ ኣለኹም። ኣብ ቅድሚኣ ኣብዚ እነሀለ ናይ መሕቆኒ ቱባ ንብሎ ብብሌን፣ ቱባ ንብላ እዚኣ ሓቑንካ ልኻይ ተውፅኣላ ንጠስሚ ዝኾን ማለት እዩ። ስርሕ ውፅኢት ጸባን ማለት እዩ። ናይዛ ንፈልጣ ንኸውን ብሓፈሻ። ቀጺልና እዚኣ እንዳሓቆነት ኣብቲ ግዜ ዕረፍታ እማ ኣብዚ እንዳለኸየት እያ ክሳይ ትገብር። እው፣ ኣብዚ ሲ ከምዛ ትርእይዋ ዘለኹም ሕጂ ማለት እዩ። እዚኣ ማኣለማ እዩ ዝነ ተንኮባ መስርሒ ከምዚኣ ገይራ እንዳሰርሐት ብኢደን እየን ብላኻ ገይረን ዝሰርሕኦ ማለት እዩ። ቀጺልና በዚ ንብረት ተመጺና እዚ ገባተት ይበሃል። እዚ በዚ ንሪኦ ዘለና ናይ ውፅኢት ጠስሚ ዝበልናዮ ኣንተዎ፣ እዚ ውፅኢት ጸባ ዝበልናዮ ልኻይ ኣብ ርእሳ ገይረን ገባተት ንብላ። እዚኣ ኣብ ላዕሊ ዘላ ልኻይ፣ ልኻይ እዚ ኣብ ቅድም ዝነበረ ግዜ ብፍላይ ካብ ዕንጨይቲ፣ ጽቡቕ ጨና ዘለዎ ዕንጨይቲ ሓዊሰን ምስ ልኻይ ኣብ ርእሰን ይገብራሉ፣ ከም ዘይቲ ይጥቀማሉ ነይረን ማለት እዩ። እዚኣ ሒዛታ ዘላ ብኢዳ ኸዓ፣ ኣብዚ ትዳ ቱና ንብሎ ብብሌን፣ እዚኣ ናይ ጥሽ እያ ትበሃል መስለኒ ብትግርኛ። ጥሽ፣ ናይ ጥሽ ክኣትዉ ከለዉ ትጥቀማላ እያ ማለት እዩ። ባዕለን ዝሰርሓ እብላኻ እያ። ትሕትታ ገባተት ዝበልኩኽን ዘላ ድማ ከባር ንብላ ናይ ጸባ ንሓልበላ ማለት እዩ። ጸባ ኣብኣ እያ ትሕለብ፣ ብብሌን ድማ ከባር ትበሃል። ጎና ዘላ ናይ መስትያት እያ። ኣብኣ መስትያት ገጸን ዝሪኣላ ማለት እዩ። ብብሌን ድማ መዓፈይ ንብላ ማለት እዩ። ጎና ዘላ ኸዓ ኩሕሊ መኹሓሊት እያ። ኩይላ ንብላ ንሕና ብብሌን። እንደገና ጎና ዘለዋ ሰተታ ኣላ። እዚኣ ንሪኣ ዘለና ሰንገላ ቡን ኣብኣ ጉና ኣላታ ማለት እዩ። ጉና ንብላ መትሓዚ ናይ ዝኾነ ነገር ክትከውን ትኽእል እያ። ናይ እዛ ጉና ሲ ትሕዝ እያ። ጸባ ዲኻ ተቐምጠላ፣ ገለ ነገራት ክተቐምጠላ ትኽእል ኢኻ ማለት እዩ። መምህር ዓብዱ በሃል። ዞባና ኸዓ ብመሰረት እቲ ቅድም ነካይዶ ነበርና፣ ዝተፈላለዩ ንጥፈታት፣ ገለ ካብኡ እዚ ድኳን ኣባይቲ፣ ያታዊ ድኳን ኣባይቲ፣ ሒዙ ቀሪቡ ኣሎ። ያታዊ ድኳን ኣባይቲ ከም ሽሙ ያታ ዘንጸባርቕ ማለት እዩ። ያታዊ ኣነባብራ ናይ ብሄራትና፣ ያታዊ ኣካይዳ፣ ያታዊ ባህሊ ናይቲ ሕብረተሰብና ዘንጸባርቕ ስለ ዝኾነ፣ ነዚ ያታ ናህና፣ ኣነባብራ ናህና፣ ልምዲ ናትና፣ ኣካይዳ ናትና ናይቲ ሕብረተሰብ፣ ዝያዳ ክምዕብል፣ ዝያዳ ካብ ወለዶ ናብ ወለዶ ክመሓላለፍ ዝዓለመ እዩ። ብኡ መሰረት ኸዓ ንሕና እቲ መደብ ተዳሊናሉ፣ በቲ ተዋሃበና እቲ ግዜ ሓፂር እኳ ተኾነ፣ ብዝተኻእለ መጠን ግን እቲ መደባት ክትግበር ኣለዎ ስለተባህለ ለይትን መዓልትን ሰሪሕና ኣዳሊና ኣለና። ኣብቲ ነዳልዎ ሕጂ ብሰለስተ ብሄራት ናይ ዞባ ዓንሰባ ኢና ቀሪብና ዘለና። ብትግሬ፣ ትግርኛ፣ ብሌን፣ በዚኣን ሰለስተ ብሄራት ተዳሊና መጺእና ኣለና። ኣነ ሃብተየሱስ ክፍለየሱስ ይበሃል። ዝመጻኹሉ ቦታ ካሊፎርኒያ፣ ዩናይትድ ስቴትስ ኦፍ ኣሜሪካ እዩ። ኣብዚ ናይ ብሓቂ ድሕሪ ኮሮና ምትእኽኻብ ኤርትራውያን ካብ ሙሉእ ዓለም ርኢናዮ። እዞም ካብ ሙሉእ ዓለም ዝመጹ ድማ ንሙሉእ ዝኾነ ዞባታት ናይ ኤርትራ ሪኦሞ ተሓጒሶም ከኣ ኣብዚ ንተሓጓጎስ ኣለና። ዝተፈላለየ ቋንቋ፣ ዝተፈላለየ ክፍለ ዓለማት ዝመጹ እዮም። ኣብዘን ዝተፈላለየ ቦታ ጸኒሕናና ዞባታትና ሽዱሽተን ከኣ ረኺብናዮም። ብፍላይ ከኣ ዞባ ዓንሰባ። ዞባ ዓንሰባ ሕጂ እቲ ደስ ዝብለካ ሰለስተ ዓበይቲ ብሄራት ዘለውኦ ርኢና። እዚአን ድማ ነፍሲ ወከፍ እቲ ባህላዊ ናይተን ብሄራት ባህሊ ኣብዚ ርኢናዮ ተሓጒስና፣ ረሲዕናዮ ዝነበርና ኣዘኻኺሩና። ስለዚ ብሄረ ብሌን፣ ብሄረ ትግረ፣ ብሄረ ትግርኛ ዘለውዎ እዩ። ኣብዚ ሽዱሽቲኡ ርኢናዮ። ካብ ሽዱሽተ ክፍለ ዓለም ዝመጹ ሰባት ከኣ ረኺበ። ኣትሊስት ካብተን ብበረድ ዘይተሸፈና ክፍለ ዓለማት እምበር ካብ ኩለን ዝተፈላለየ ቋንቋ ዘለዎ ኣብዘን ዝተፈላለያ ዞባታት ብሓንሳእ ተረዳዲኦም ተመሃሂሮም ይኸዱ ከም ዘለዉ ይርድኣኒ። ክቡራት ተዓዘብቲ፣ ንሎሚ ቀሪብናዮ ዝነበርና መደባት ፌስቲቫል እዚ እዩ ዝመስል ነይሩ። ንቐጻሊ እውን ፌስቲቫል ኤርትራ 2023 እንዳቐጸለ እዩ ዝኸይድ ዘሎ። ብኻልእ ፕሮግራም ክሳብ ንራኸብ ሰላም ቅነ። ኣደ ኤሪትራ ናደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ።